ኣብ ዓረብያ ዋጋ 1.2 ሚልዮን ፓውንድ ኮኬን ተረኺቡ። ሰላም ክቡራት ተዓዘብቲ፣ ከመይ ቀኒኹም? ሰላም ቀኒኹም ክትኮኑ ምሉእ ተስፋ እዩ። ኣብዚ ሃገራት ብዘይ ሕጋዊ ምስግጋር ዕጸ ፋርስ ሓሽሽን ንምግታእ ዝገብርኦ ዘለዎ ወፍሪ ብዙሓት ንምእማኖም ዘጸግም ፍጻመታት ክኽሰቱ ከም ዝኽእሉ ጸብጻባት የመልክቱ እዮም። ብፍላይ ካብ ንግዲ ናይዚ ተረባሕቲ ዝኾኑ ወገናት ናብቶም ግዳይ ናይተይ ኣደንዛዚ መድሃኒት ኮይኖም ዘለዉ ዓማዊሎም ንምብጻሕ ፍልይ ዝበለ መስርሕ ክጥቀሙ ከም ዝረኣዩ እውን ይግለጽ። እዚ ከምዚ ኢሉ እንከሎ እዩ እምበኣር ኣብ ጥልያን ካብ ትጽቢት ኣኽበርቲ ጸጥታን ተቖጻጸርቲ ኣካላትን ወጻኢ ዋጋ 1.2 ሚልዮን ፓውንድ ዘይሕጋዊ ዕጸ ፋርስ ኣብ ዊልቸር ዓረብያ ስንኩላን ክርከብ ክኢሉ ዘሎ። እቲ ኮኬይን ምዃኑ ዝተረጋገጸ ሓሽሽ ኣብ ከተማ ሚላን ኣብ ዝርከብ መዕርፎ ነፈርቲ ዝተረኽበ እዩ። ፖሊስ ነቶም ናብታ ሃገር ዝኣትዉ ገያሾ ሓፈሻዊ ተፍትሽ ኣብ ዘካየደሉ ዝነበረ ግዜ ብዙሓት ተመሳሳሊ ዓቐንን ቅርጽን ዝነበሮም